ሰላም ክቡራት ሰማዕቲ፣ ሎሚ ሰኑይ ባሕቲ ግንቦት 2023 እዩ። ከም ወትሩ ምክትታልኩም እናዓደምና ኣርእስታት ዜና ከነቐድም። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ዓለም ትዝከር ኣላ። ስዑዲ ዓረብን ኢራንን ኤምባሲታተን ዳግም ክኸፍታ እየን። ዜጋታት ሩስያን ግብጽን ጽዒና ኣብ ቀይሕ ባሕሪ ጠፊኣ ዝጸንሐት ጃልባ ካብ መጥቃዕቲ ድሒና ናብ ጅቡቲ ከም ዝኣተወት ተገሊጹ። ዜና ብዝርዝር። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ዓለም ትዝከር ኣላ። ኣብ መብዛሕትኡ ሃገራት ተኸሲቱ ብዘሎ ቁጠባዊ ብድሆታት፣ ፈረንሳ ብትርከበን ሓያሎ ሃገራት ሰራሕተኛታት መሰሎም ክሕሎ ዝጽውዕ ኣድማን ናዕብን ብምክያድ እዮም ነዛ ዕለት ዝዝክርዋ ዘለዉ። በንጻር እዚ መሰል ሰራሕተኛታት ፈጺሙ ኣብ ዘይክበረላ ኤርትራ፣ ኣህጉራዊ መዓልቲ ሰራሕተኛታት ኣኼባታትን ስማዊ ሰልፍታትን ብምትእንጋድ ከም ትዝከር ይፍለጥ። ኣብ ኤርትራ ብጉልባብ ሃገራዊ ኣገልግሎት ንኣህጉራዊ ሕግታት ዕዮን መሰል ሰራሕተኛታትን ዝጥሕስ ናጻ ናይ ጉልበት ምዝመዛ ከም ዘሎ እዩ ዝግለጽ። ዝበዝሐ ዓያይ ሓይሊ ሰብ ብስም ሃገራዊ ኣገልግሎት ኣብ ናጻ ናይ ጉልበት ምዝመዛ ዝተጸምደ ክኸውን እንከሎ፣ እቶም ወግዓዊ ደሞዝ ዘለዎም ሰራሕተኛታት እውን እንተኾነ መሰላት ማሕበራዊ ድሕነት የብሎምን። መሰል ሰራሕተኛታት ኣብ ዘይክበረላ ኤርትራ፣ እቲ ብደረጃ ዓለም ንሰራሕተኛታት ኣገዳሲ መባእታዊ ናይ ማሕበራዊ ድሕነት ዝኾነ መልዕሎ ወይ ጥሮታ ከም ዘየለ ይፍለጥ። ኣብ እዋን መግዛእቲ እውን ዝነበረ ሓደ ካብ ኣውራ መሰላት ሰራሕተኛታት ምዃኑ ዝፍለጥ ጥሮታን ካልእ ናይ ማሕበራዊ ድሕነት ረብሓታትን ኣብ ኤርትራ ኣብዚ እዋን እዚ ከም ኣርእስቲ እውን ዝለዓል ኣይኮነን። ዕድመ ዝደፍኡ ወይ ድማ ብሕማምን ካልእ ምኽንያታትን ስራሕ ከቋርጹ ዝግደዱ ዜጋታት፣ ዋላ እውን ነዊሕ ዓመታት ዝሰርሑ እንተኾይኖም፣ ብዘይ ዝኾነ ጥሮታን ካልእ ረብሓታት ማሕበራዊ ድሕነትን ስለ ዝፋነው ኣብ ከቢድ ጸገም ክወድቁ ምርኣይ ንቡር እዩ። እቲ ነዚ መሰላት እዚ ክጣበቕ ዝግብኦ ሃገራዊ ኮንፈደሬሽን ሰራሕተኛታት ኤርትራ ወይ ሃኮሰኤ ድማ ከም ጥብቆ ህግደፍ ንመጋበርያ ፖለቲካ እንተዘይኮይኑ ንሰራሕተኛታት ዘርብሕ ዕዮ ከም ዘይብሉ እዩ ዝንቀፍ። ስዑዲ ዓረብን ኢራንን ን7 ዓመታት ተዓጽዩ ዝጸንሐ ኤምባሲታተን ኣብ ውሽጢ ሒደት መዓልትታት ክኸፍታ ምዃነን ንሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብደላሕያን ብምጥቃስ ገሊጻ። እቲ ሚኒስተር ኣብ ሊባኖስ ከተማ ቤይሩት ኣብ ዘካየዶ ጋዜጣዊ ዋዕላ፣ ክልቲኤን ሃገራት ኤምባሲታተን ክኸፍታ ምዃነን እኳ እንተሓበረ ንጹር ዕለት ኣይጠቐሰን። ስዑዲ ዓረብን ኢራንን ድሕርቲ ኣብ 2015 ኣብ የመን ዝተወልዐ ኲናት ሓደ ዓመት ጸኒሐን እየን ዝነበረን ልሕሉሕ ዝምድና ብምብታኽ ጠቕሊለን ኤምባሲታተን ዓጽየን። ኢራን ኣብ የመን ዝለዓለ ወተሃደራዊ ሚዛን ዘለዎ ሑቲ ትድግፍ እያ ክትብል እያ ስዑዲ ዓረብ ትወቅስ። ዓብላሊ ሃይማኖት እስልምና ሺዓ እትኽተል ኢራን ኣብ የመን ተመሳሳሊ እምነት ንዘለዎም ሓይልታት ሑቲ ብምድጋፍ ናብ ስልጣን ክመጹን ኣብታ ብዓብላሊ ሱና እስልምና እትምራሕ ስዑዲ ዓረብ ድማ ዘይምርግጋእ ክትፈጥርን ከም ትሰርሕ ብወገንታ ንግስነት ብተደጋጋሚ ክቐርብ ዝጸንሐ ወቐሳ እዩ። እዝን ካልእ ከም ኲናት ሶርያን ዝኣመሰለ ጉዳያት ተደማሚርዎ፣ እዘን ክልተ ሃገራት ኣብ 2016 ዝምድነአን በቲኸን ነዚ ዝሓለፈ 7 ዓመታት ኣብ ምትፍናን እኳ እንተጸንሓ፣ ዝሓለፈ ወርሒ ብመንጎኝነት ቻይና ኣብ ዝተበጽሐ ስምምዕ ኤምባሲታተን ዳግም ክኸፍታ ከም ዝወሰና ጸብጻብ ኣልጀዚራ ይሕብር። እዚ ከምዚ ኢሉ እንከሎ፣ ስዑዲ ዓረብ ብመንገዲ ፖርት ሱዳን ብመርከብ ዘውጽኣቶም ዜጋታት ኢራን ናብ ዓዶም ከም ዝተፋነው ተፈሊጡ። ስዑዲ ዓረብ ኣብ ሱዳን ኣብ ዝካየድ ዘሎ ኲናት ተቐርቂሮም ንዝነበሩ ኢራናውያን ንኸተውጽእ ዝወሰደቶ ተበግሶ፣ መንግስቲ ኢራን ብኣድናቖት ከም ዝሪኦ ገሊጹ። ሰለስተ ሩስያውያንን ክልተ ግብጻውያንን ጽዒና ኣብ ቀይሕ ባሕሪ ተሰዊራ ዝጸንሐት ጃልባ ካብ መጥቃዕቲ ድሒና ናብ ጅቡቲ ከም ዝኣተወት ሮይተርስ ሓቢሩ። እታ ናይ መዘናግዒ ምዃና ዝተሓበረት ጃልባ ብ24 ሚያዝያ ካብ ግብጺ ወደባይት ከተማ ፖርት ስዒድ ድሕሪ ምብጋሳ ናይ መወዳእታ ዝተራእየትሉ ኣብ ስዑዲ ዓረብ ክሊ ማይ ጂዛን እዩ ነይሩ። ኣብ ገማግም የመን ጠፊኣ ክትከውን ከም እትኽእል ክግለጽ ድሕሪ ምጽናሕ ድማ እዩ መንነቶም ካብ ዘይተፈልጡ ዕጡቓት ካብ ዝተኻየደላ መጥቃዕቲ ድሒና ኣብ ሳልስቱ ናብ ጅቡቲ ከም ዝኣተወት ዝሕበር ዘሎ። ካብ ወገን የመን ካብ ዝተተኮሰላ ጥያይቲ ኣብ ገለ ክፋልታ ጃልባ ዕንወት ክበጽሕ እንከሎ፣ ኣብ ልዕሊ ተሳፈርታ ግና ዝኾነ ጉድኣት ከም ዘየለ ኣብ ዱባይ ዝርከብ ወናኒታ ጃልባ ኣፍሊጡ። ኣብ ክሊ ቀይሕ ባሕሪ ኣብ ልዕሊ መራኽብ ዝካየድ ዝነበረ መጥቃዕታት ካብ ዝሓለፈ 5 ዓመታት ኣትሒዙ እናጎደለ እዩ መጺኡ። እንተኾነ፣ እቲ መብዛሕትኡ ካብ ክሊ ማያት የመንን ሶማልን ዝነቅል መጥቃዕታት ሳሕቲ ንንኣሽቱ ጀላቡ ዒላማ ከም ዝገብር ጸብጻባት የመልክቱ። ዝኸበርኩም ሰማዕትና፣ ዜና ተፈጺሙ ኣሎ።